ኤፌሶን ምዕራፍ 5። ብብርሃን ክርስቶስ ተመላለሱ። ቁጽሪ 1። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርናን ኩሉ ርኽሰትን ወይስ ስስዐ ከቶ ኣይሰማዕኹም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ እውን ኣይሰማዕኹም። ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣኦት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም። ፍረ ብርሃን ብሰናይ ዘበለን ብጽድቂ ብሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም፣ ከም ደቂ ብርሃን ኮንኩም ተመላለሱ። ግንሕዎም ደኣ እምበር፣ ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። እቲ ብኣታቶም ብሕቡእ ዝግበር ምዝራቡ እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ እሞ፣ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ። ስለዚ ኸኣ፣ ኣታ ደቂስካ ዘሎኻ ንቓሕ እሞ፣ ካብ ምዉታት ተንስእ፣ ክርስቶስ ከኣ ከብርሃልካ እዩ ይብል። ቁጽሪ 15ን 16። እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር፣ ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር፣ ዓያሹ ኣይትኹኑ። ዝርገት ኣለዎ እሞ፣ ብወይኒ ኣይትስከሩ። ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቓነኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኹም። ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ፣ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ሰብኣይን ሰበይትን። ቁጽሪ 22ን 23ን። ከምቲ ክርስቶስ ርእሲ ማሕበሩ ዝኾነ፣ ንሱ ምድሓን ስጋኡ ከኣ እዩ። ሰብኣይ ከኣ ርእሲ ሰበይቲ እዩ። እሞ ኣትን ኣንስቲ፣ ከም ንጎይታ ጌርክን ንሰብኡትክን ተኣዘዝኦም። ከምቲ እታ ማሕበር ንክርስቶስ እትእዘዞ፣ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዝኦም። ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቕውማ ኢሉ ርእሱ በጃኣ ሃበ። ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ። ሰብ ንስጋኡ ይምግቦን ይከናኸኖን እምበር፣ ሓደ እኳ ዝጸልኦ የልቦን። ኣካላት ስግኡ ስለ ዝኾንና፣ ክርስቶስ ከምኡ ንማሕበሩ ይከናኸና ኣሎ። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይለግብ፣ ክልቲኦም እውን ሓደ ስጋ እዮም ዝኾኑ። እዚ ምስጢር እዚ ዓቢ እዩ። ኣነ ግና ብናይ ክርስቶስን ማሕበሩን እብል ኣለኹ። ንስኻትኩም እውን ከምኡ ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ፣ እታ ሰበይቲ እውን ንሰብኣያ ትፍርሃዮ።